ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። እንቋዕ ብሰላም ብደሓን ናብ ቤት እግዚኣብሔር መጻና። ሰላም ዘይበልናዮ የማንና ጸጋምና እንተሎ፣ እንቋዕ ብሰላም ብደሓን ናብ ቤት እግዚኣብሔር መጻኻ ኢልና እቲ ንቡር ሰላም ሰላም ንበሃል። ኣምላኽ ይመስገን። እንቋዕ ብሰላም መጻኹም ነፍሲ ወከፍኩም። ክብሪ ንኣምላኽ ይኹን። ኩልና ዓበይቲ ንኣሽቱ ካብ ርሑቕ ካብ ቀረባ ድመጻና እግዚኣብሔር ባርኩም። እንቋዕ ብሰላም ብደሓን ነዚ ኩሉ ቁሪ ተጻዊርኩም እንቋዕ ብሰላም መጻኹም። ብቁሪ ምኽንያት ካብ ቤት እግዚኣብሔር ደይመጻኹም እውን ኣብ ዘለኹሞ ብኦንላይን ትከታተሉ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ካብ ቤት እግዚኣብሔር ሰላም ንብል ኣለና። ምስ ኩሎም ቅዱሳን ኮይንና ሰላም ምሳኹም ይኹን። እግዚኣብሔር ባርኩም። መዘምራን እግዚኣብሔር ባርኩም። እስከ እግዚኣብሔር ባርኩም ንበሎም ንመዘምራን። ኣምላኽ ይመስገን። ጎይታ ኣዝዩ ይባርኩም። ዘለኩም ከኣ እግዚኣብሔር የብዝሓልኩም። እግዚኣብሔር ባርኩም ብሩኻት። ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ሓወይ ተሻይ፣ ዌልካም። የሱስ ክርስቶስ ጎይታ እዩ። ህዝቢ ኣምላኽ ከመይ ቀኒኹም? ደሓን ዶ ቀኒና? ክብሪ ንኣምላኽ ይኹን። ናይ ምእካብና ምኽንያት ዝኾነ እግዚኣብሔር ከነመስግኖ ኢና ናብ ቃል እግዚኣብሔር ቅድሚ ምሕላፍና። ስለዚ ንእግዚኣብሔር ነመስግኖ፣ ቃሉ ድማ እግዚኣብሔር ከምህረና ብመንፈሱ ክገልጸልና፣ ርትዒ ድማ ኣብ ህይወትና ክህበና፣ ስንቂ ክኾነና ኣብ ጉዕዞ ህይወትና ኣብ ቅድሚ እግዚኣብሔር ክንቀርብ ኢና ኣሕዋተይ። ሃሌሉያ። መንፈሳዊ ጽሑፍ እዩ እሞ እግዚኣብሔር ኣምላኽ መንፈስ ቅዱስ ጥራሕ እዩ ከምቲ ዘድሊ ገይሩ ንነፍሲ ወከፍና ክመቕለና ዝኽእል። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣብ ቅድሚ እግዚኣብሔር ኣምላኽ ንቕረብ። ሃሌሉያ። ኩላትና ንጸሊ። እግዚኣብሔር ኣቦ ንቓልካ ረኸብክዎ እሞ በላዕክዎ ከም ዝበለ፣ እግዚኣብሔር ንቓልካ ንደልዮ ኣለና። ብመንፈስካ ክትገልጸልና ንጽሊ ንደሊ ኣለና። ድሌትና እግዚኣብሔር ኣቦ ንገልጽ ኣለና። እግዚኣብሔር ኣቦ ከምቲ ቅዱስ ቃልካ ዝብሎ ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ እዩ ከም ዝበለ፣ ኣእምሮ ክበና፣ ምስትውዓል ክበና፣ ንገብሮ ዘበለ ኩሉ ከም ምኽርኻ ክኾነልና፣ እግዚኣብሔር ኣቦ ካብ ድንቁርና ከተናግፈና፣ ካብ መሲልና ንኸዶ ዘበለ ኩሉ ጉዕዞ ከተናግፈና ንጽሊ ኣለና። ቃልካ ንእግረይ መብራህቲ፣ ቃልካ ንእግረይ መብራህቲ ንመገደይ ከኣ ብርሃን እዩ ከም ዝበለ፣ ብርሃን ቃልካ ግለጸልና እግዚኣብሔር። መንፈስ እግዚኣብሔር ርድኣና ንብል ኣለና። በይንና ክንከውን፣ በእምሮ ስጋ ክንከውን ኣይትሕደገና። እግዚኣብሔር ኣቦ ርድኣና። ንነፍሲ ወከፍና እግዚኣብሔር ኣቦ ናብ ቤትካ ዝመጸ ኩሉ ቃልካን ሓይሊ መንፈስካን እግዚኣብሔር ኣቦ ክትህብ ንጽሊ ኣለና። እግዚኣብሔር ረዳኢ ምዃንካ ንፈልጥ ኢና። ንቓልካ እውን እትገልጾ ንስኻ ኢኻ እግዚኣብሔር ኣቦ። እግዚኣብሔር ኣብ መንጎ ህዝብኻ ተገሊጽካ ቅዱስ ቃልካ ከተስተምህረና ንጽሊ ኣለና። ሓድሽ ምግላጽ ቃልካ ክኾነልና ንጽሊ ኣለና። ርድኢት ክኾነልና ንጽሊ ኣለና። ምግላጽ ሓይሊ ቃልካ ክኸውን ብጎይታ ብኢየሱስ ክርስቶስ ንጽሊ ኣለና። እግዚኣብሔር ናይ ግርህና መንፈስ ክትበና እውን ንጽሊ ኣለና። ንገርህታት ኣእምሮ ይህብ እዩ ይብል እሞ ናይ ግርህና መንፈስ ክህልወና ድማ እግዚኣብሔር ክትረድኣና ንጽሊ ኣለና። እግዚኣብሔር ይሰምዕ፣ እግዚኣብሔር ይረድእ፣ እግዚኣብሔር ድማ ይሕግዝ እሞ ነመስግነካ ኣለና። ሽም የሱስ። ሃሌሉያ። ሎመዓልቲ ቃል እግዚኣብሔር ኣቦ እንመሃሮ ካብ መዝሙር ዳዊት ተበጊስና ክኸውን እዩ። መዝሙር ዳዊት ምዕራፍ 4 እንዳውጻእኹም ከለኹም እግዚኣብሔር ሰናይ ብዝተኻእለና ከነንብብ እንተኽኢልና ኩላትና ብሓንሳእ ከነንብብ ማለት እዩ እንዳረኣናዮ። እግዚኣብሔር ይመስገን። ከምቲ ዝጸለናዮ እውን ምኽፋት ቃልካ እንታይ ይገብር እዩ? የብርህ ይብል እሞ ቃል እግዚኣብሔር ንኽፈት ኣሕዋተይ። ካብ ዲስትራክሽን ክንወጽእ እግዚኣብሔር ይባረኽ። ሃሌሉያ። ናይ ሎሚ ኣርእስቲ ቃልና እግዚኣብሔር ሓይሊ ሓጎስና እዩ። እግዚኣብሔር ሓይሊ ሓጎስ እዩ። ኣሜን። እግዚኣብሔር ሓይሊ ሓጎስ እዩ። እዚ ስቴትመንት ወይ ከዓ መግለጺ እዩ፣ ዘይቅየር እዩ። እግዚኣብሔር ሓይሊ ሓጎስ እዩ። ንዝተቐበሎ ዘበለ ኩሉ ድማ እግዚኣብሔር ሓይሊ ሓጎሰይ እዩ ትብሎ ማለት እዩ። ነቲ ቃል እግዚኣብሔር ምስ ተረዳእካ፣ ምስ ተማሃርና፣ ከምዚ ንገብሮ ዘለና ከዓ እንታይ ይኸውን ማለት እዩ? ፐርሰናል ወይ ከዓ ንግልና ይኸውን። የሱስ ጎይታ ምዃኑ ሰይጣን ይእመን ኣይእመን፣ ዓለም ትፍለጥ ኣይትፍለጥ፣ ኢየሱስ ንዘለኣለም ጎይታ ኮይኑ እዩ ዝነብር። ኢየሱስ ጎይታዬ ኢኻ ክትብሎ ከለኻ ድማ ኣብ ርእስኻ ድማ ኣብ ርእሴና ድማ ንሸሞ። ስለዚ እንታይ እዩ ዝብል ዘሎ እዚ ቃል ኣርእስቲ ሎማዓቲ? እግዚኣብሔር ሓይሊ ሓጎስ እዩ። ሃሌሉያ። ክንወስዶ ከለና ኸዓ እግዚኣብሔር ሓይሊ ሓጎሰ እዩ። እግዚኣብሔር ሓይሊ ሓጎስና እዩ። እግዚኣብሔር ይባረኽ። መዝሙር ዳዊት ምዕራፍ 4 ክንርኢ ኢና ኣሕዋተይ። ምስ ግዜ ኣንጻር መታን ክንከይድ ድራር ጎይታ እውን ስለ ዘለና ሎም መዓልቲ ብዝተኻእለኒ ሕፅሮ ክፍትን እየ። እግዚኣብሔር ክረዳእኒ። ምዕራፍ 4 ካብ ቁፅሪ 5 ጀሚርና ክንርኢ ኢና። ምዕራፍ 4 ካብ ቁፅሪ 5። መስዋዕቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ሃሌሉያ። ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና። ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብሊጽካ ኣብ ልበይ ሓጎስ ኣንበርካ። ወእግዚኣብሔር ንስኻ በይንኻ፣ ሃሌሉያ። ወእግዚኣብሔር ንስኻ በይንኻ ኢኻ ብደሓን እትሕድረኒ እሞ ብሰላም እግምሰስን እድቀስን ኣለኹ። ሃሌሉያ። ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብሊጽካ ኣብ ልበይ ሓጎስ ኣንበርካ። ናይ ሓጎስ ምንጪ መን እዩ ኢና ንብል ዘለና? እግዚኣብሔር በዓል እዩ። ሃሌሉያ። ሓጎስ እግዚኣብሔር እንታይ እዩ? ሓይልና እዩ። ናይ እግዚኣብሔር ሓይሊ ናይ ደቂ ሰባት ናይ ሓጎስ ምንጪ እዩ። ክሕጎስ እየ ስለ ዝበልካ ኣይትሕጎስን ኢኻ። ካብ ደገ ስለ ዘምፀኻ ኣይትሕጎስን ኢኻ። ወይ ከዓ ከምቲ ቀደም ብዕሽነት ከለና ድማ ኣብ ገለ ኸይድና ድማ ብዳንኬራን ብገለን ድማ ንሕጎስ ይመስለና እሞ ንፅባሒቱ ድማ ናብቲ ዝነበርናዮ ንምለስ። እግዚኣብሔር ሓጎሱ ኣብ ልብኻ ከንብር ከሎ ግን እቲ ሓጎስ ዘለኣለማዊ ይኸውን። እግዚኣብሔር ይባረኽ። እግዚኣብሔር ሓይሊ ሓጎስና እዩ። እግዚኣብሔር ሓይሊ ሓጎስ ቤተይ እዩ። እግዚኣብሔር ሓይሊ ህይወተይ እዩ። ሃሌሉያ። እግዚኣብሔር ይባረኽ። ስለዚ ኣብዚ ንሪኦ ዘለና ሓሳብ እንታይ እዩ? ኣብቲ ትሕዝቱ እንድሕር ርኢናዮ መስዋዕቲ ጽድቂ ይሰውኡ፣ ኣብ እግዚኣብሔር ድማ ተወከሉ። ቀጺሉ ብዛዕባ ሓጎስ ስለ ዝዛረብ ሓጎስ ኣበይ ክትውከል ኣለዋ ማለት እዩ? ኣብ እግዚኣብሔር። ኣብ እግዚኣብሔር ምስ ትውከል ብዛዕባ ሓጎስ እዩ እቲ ሓቀኛ ሓጎስ ኣብ ህይወትና ዝንጸባረቕ። እግዚኣብሔር ይባረኽ። ስለዚ መስዋዕቲ ጽድቂ ይሰውኡ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና። ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብሊጽካ ኣብ ልበይ ሓጎስ ኣንበርካ። ኣበይ? ሃሌሉያ። ኣብ ልበይ። ወእግዚኣብሔር ንስኻ በይንኻ፣ ንስኻ በይንኻ ኢኻ ብደሓን እትሕድረኒ እሞ ብሰላም እግምሰስን እድቅስን ኣለኹ። እቲ ቃላት ኩሉ ዝገርም እዩ። እንድሕር ግዜ ወሲድካ ሜዲቴት ጌርካዮ፣ ክድቅስ እየ፣ ክድግምሰስ እየ ስለ ዝበልካ ጽቡቕ ድቃስ ኣይትድቀስን ኢኻ። ንስኻ ወልዑል እግዚኣብሔር በይንኻ ኢኻ ብደሓን እተደቅሰኒ። ሃው። ወዲ ሰብ እንተዘይወድቕ ብመድሃኒት ኣይምደቀሰን ነይሩ ሎሚ። ኣብ ዝሰርሖ ቦታ ምእንታን ክድቅሱ ብሓይሊ ኢና መድሃኒት ሂብና ነደቅሶም። ብኻልእ ኣባህላ እንታይ ኢና ንገብሮም ዘለና? ነፍስዞም ኢና። ኣፍስዝዎ ኣደንዝዝ። ዘመናዊ ኣፍስዝዎ ኣደንዝዝ እዩ። ዋላ ሓንቲ ክንገብር ኣይከኣልና። ናይ ሰብ ዓቕሚ እሰያ። እግዚኣብሔር በይኑ እዩ ንሰብ ብሰላም ከደቅሶን ከሕድሮን ዝኽእል። ሃሌሉያ፣ ሃሌሉያ። ብኣፍ ድውሰድ ዘይኮነሲ ናይ እግዚኣብሔር ሓጎስ ኣብ ልቢ። እግዚኣብሔር ይባረኽ። ስለዚ እዚ ናይ ኣምላኽ ሰብ ዳዊት ዝዘመሮ ምዃኑ ኣብቲ ርእስቲ ይዛረብ ኣሎ። እዚ ናይ ኣምላኽ ሰብ ካብቲ እቶም እኽሎምን ወይኖምን ዝበዝሓሎም ሰባት ሲ ኣብሊጽካ ሓጎስ ኣንበርካ ዝብል ዘሎስ፣ ካብቲ እኽልኻን ወይንኻን ብዘመናዊ ኣዘራርባ ድማ ኩሉ ሃብትን ክብረትን ኣብዚ ምድሪ ዘሎ ብዘሎ ዝያዳ ሓጎስ ክፈጥረሉ ዝኽእል ሲ እንታይ ክኸውን ይኽእል? እንታይ እዩ? ንሰብ ክሕጉሶ ኢሉ ክሕጉሶ ዝኽእል ዝያዳ ኩሉ ኣብ ልቡ ክሕጉሶ ዝኽእል ሲ እንታይ ክኸውን ኣለዎ? እዚ ናይ ኣምላኽ ሰብ እንታይ እዩ ዝተባሂሉ? እሞ ኸዓ ኣብ ደገ ደይኮነሲ ኣብ ውሽጢ ልቢ። እግዚኣብሔር ይባረኽ። ሃሌሉያ። ቃል እግዚኣብሔር ክዛረብ ከሎ ኣብ ሓድሽ ኪዳን ዓለም ክትሓልፍ እያ ክብረታ ኸዓ ይብል። ዓለም ክትሓልፍ እያ ክብረታ ኸዓ ማለት እዩ። ኣብ ዓለም ብዙሕ ነገር ሰናይ ነገር ኣሎ፣ ዓብዪ ነገር ኣሎ፣ ክብረት እውን ኣሎ። እዚ ኩሉ ግን እንታይ ክኸውን እዩ? ክሓልፍ እዩ ይብል ኣሎ። ስለዚ እዚ ናይ ኣምላኽ ሰብ ዳዊት በዚ ነገር እዚ ኣይኮነን ማለት እዩ። እቲ ወይንን እኽልን ዝብሎ ዘሎ ዓለምን ክብረታን እዩ። እሱ እዩ። ስለዚ በዚ ኣብ ዓለም ዘሎ ክብሪ ኣይኮንኩን ዝሕጎስ፣ ካብኡ ዝበልጽ ሓጎስ ኣሎ። እዚ ድማ ብደገ ዘይኮነስ ኣብ ውሽጢ ዝግለጽ ይብል። እዚ ናይ እግዚኣብሔር ነገር ዝተረድኦ ዘማሪ ዳዊት እግዚኣብሔር ይባረኽ። ከምኡ እንተኾይኑ ብናይ ምድሪ ነገር እንተኾይኑ እሞ ካባና ካብ ኣመምቲ ንላዕሊ ዝህብትሙ፣ ዝስልጥኑ፣ ዝኸበሩ ዝበሃሉ ህዝብታት ኣለዉ። ሓጎሶም ከ ሙሉእ ድዩ ከምቲ ናትና? ኣዝዩ ሃብታማት ሰብ ዝና ዝበሃሉ ከም ናይ ዕራብ ዝኣመሰለ ኣየራት ናይ ግሊ ክገዝኡ ዝኽእሉ ብዙሕ ነገር ክገብሩ ዝኽእሉ ኣለዉ። ስለዚ ቃል ብቓሉ በዚ ነገር እዚ ኣይኮነን ማለት እዩ ዳዊት ዝዛረብ ዘሎ። እዚ ናይ መንፈስ ቅዱስ ኣሰራርሓ ዝተረድኦ ናይ ኣምላኽ ሰብ እዩ። ኣምላኽ ይባረኽ። ሃሌሉያ። ናብ ነህምያ እስኪ ክንከይድ ኢና፣ እዚ ቃል እዚ ዘደልድለልና። ነህምያ ምዕራፍ 8 ቁፅሪ 10፣ ቀልጢፈ ክኸይድ እየ። ነህምያ ምዕራፍ 8 ቁፅሪ 10 እየ ደልያ ዘለኹ። እታ ቁፅሪ 10 ግን ንምትሓዝ ብዛዕባ ምንታይ ይዛረብ ኣለኹ ክንፈልጥ ምንታ ናብ ቁፅሪ 9 ክንጅምር ኢና። ኩሎም እቶም ህዝቢ ቃል ሕጊ ክሰምዑ ከለዉ ይበኽዩ ነበሩ እሞ፣ ነህምያ እቲ ትርሲሻትን እዝራ እቲ ካህንን ጸሓፍን እቶም ህዝቢ ዘስተምህሩ ዝነበሩ ለዋውያንን ንኹሉ እቲ ህዝቢ፣ "እዛ መዓልቲ እዚኣ ንእግዚኣብሔር ኣምላኽኩም ተቐዲሳ እያ እሞ ኣይትሕዘኑ፣ ኣይትብከዩ እውን" በልዎም። ንሱ ኸዓ፣ "ኪዱ ዝሰብሐ ብልዑ፣ ዝጠዓመ ድማ ስተዩ፣ ነቶም ዘይብሎም ከዓ ግዲኦም ስደድሎም። እዛ መዓልቲ እዚኣ ንጎይታና እተቐደሰት እያ እሞ ሓጎስ እግዚኣብሔር ሓይልኹም እዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ።" ሃሌሉያ። ናይ ሓጎስ ምንጪ እግዚኣብሔር ባዕሉ እዩ። ናይ መደምደምቲ ሓሳብና ናይቲ ዝበልናዮ ብደገ ዘይኮነ ንጉስ ዳዊት ዝብል ዘሎ፣ እቲ ሓጎስ ኣብ ብሉጽ ዝገብሮ ዘሎ ሲ ኣብ ልቢ ዝቕመጥ እዩ። እሱ ድማ መን እዩ? እግዚኣብሔር ባዕሉ እዩ። ሓጎስ እግዚኣብሔር ሓይልኹም እዩ። እቲ ዝገርም እዞም ካብ ምርኮ ዝተመልሱ፣ እቲ ታሪኽ ከም ንፈልጦ ካብ ምርኮ ምስ ተመልሱ እስራኤላውያን ካብ ምርኮ ባቢሎን ማለት እዩ፣ እንታይ እዩ ዝኸውን ዘሎ? ብዙሕ ነገር ሒዞም እዮም መጺኦም። ብብዙሕ ነገር ሓሊፎም እዮም። ብስልጣኔ እውን ብዙሕ ነገር ሪኦም እዮም። ብዙሕ ግፍዒ ሪኦም እዮም። ብዙሕ ስልጣኔ ሲቪላይዜሽን እውን ሪኦም እዮም ማለት እዩ። ክምለሱ ከለዉ ከምቲ ቃል ኣምላኽ ዝበለና ድማ ካብቲ ተገፊፎሞ ዝነበሩ ሒዞሞ ዝመጹ ወርቅን ብሩርን ይበዝሕ። ብዙሕ ነገር እዮም ዘሚቶም መጺኦም። እግዚኣብሔር ይሕሊፍ ሂብዎም ማለት እዩ። ወርቅን ብሩርን ሒዞም መጺኦም። ግናኸ ናይ እግዚኣብሔር ነገር ዝበሃል፣ ሕጊ እግዚኣብሔር፣ ስርዓት እግዚኣብሔር ዝበሃል ግን ካብ ብዝሒ ዘመናት ዝተላዕለ ተሓዋዊሶም ምስ ባቢሎናውያን ኣጥፊኦሞ ነገር፣ ነቲ ናይ እግዚኣብሔር ነገር ኣጥፊኦሞ ነይሮም። ስለዚ እዩ እዚ ጸሓፊ እንታይ ዝብል ዘሎ? ኩሎም እቶም ህዝቢ ቃል ሕጊ ክሰምዑ ከለዉ ይበኽዩ ነበሩ ኢሉ። ናይ ምንታይ ይሰምዑ ኣለዉ? ናይ እግዚኣብሔር ነገር ምስ ሰምዑ ግና ናይ ሓቂ ብኽያት መጺዎ። ዋው፣ ኣምላኽና ኣባ ከምዚ እዩ። ኣምላኽና ኣባ ከምዚ እዩ። እቲ ክንሕጎሰሉ ዝግብኣና ኣባ እዚ እዩ። ዋይ፣ ናይ እግዚኣብሔር ነገር እባ ኣጥፊእና እየ ነርና ክብሉ ከለዉ፣ ናይ እግዚኣብሔር ነገር ክዝረብ ከሎ ሓጎስ የምጽእ እዩ። ናይ ሓቂ እቲ ብኽያቶም ንስታዮም ሲ ንእግዚኣብሔር ክንሳዕ ክንደይ ርሒቖም ከም ዝነበሩ፣ ካብ እግዚኣብሔር ኣዝዮም ርሒቖም ከም ዝነበሩ ሰንቢዶም እዮም ብምግራም በኺዮም። ሕጂ ግና ናይ እግዚኣብሔር ነገር ይንበበልኩም ስለ ዘሎ፣ እዛ መዓልቲ እዚኣ ቃል እግዚኣብሔር፣ ሕጊ እግዚኣብሔር ትሰምዑላ ቅድስቲ መዓልቲ እያ እሞ ኣይትጉሃዩ። እንታይ ደኣ ግበሩ? ብልዑን ስተዩን፣ ተሓጎሱ። እግዚኣብሔር ሓይሊ ሓጎስኩም እዩ። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ። ናብቲ መዝሙር ዳዊት ቀንዲ መበገሲና ክንምለስ ኢና። እዚ ቃል እግዚኣብሔር ከደልድለልና ኢና። መዝሙር ዳዊት ምዕራፍ 4 ንሪኦ ዘለና። እግዚኣብሔር ይባረኽ። መስዋዕቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ ምስ በለ፣ ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና። ስለዚ ንጉስ ዳዊት እቲ ሓጎስ ኣብ ውሽጢ እያ እዩ ዝብል ዘሎ። ኣብ ደገ ኣይኮነትን ማለት እዩ። ካብቲ እኽልን ወይንን ዝበልጽ እዩ። እኽልን ወይንን ብደገ እዩ። ናትካ ሓጎስ ግና ኣብ ውሽጢ እዩ። ካብቲ ኣብ ደገ ዘሎ ድማ ይበልጽ እዩ፣ ይዛይድ እዩ ይብል ኣሎ። ክዝርዝሮ ከሎ ኣብዚ ጽሑፍ ቅድሚ እቲ ናብ ወይንን ምእታዊ ድማ ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ንሰናይ፣ ሰናይ መን እዩ ኣሕዋተይ? ሃሌሉያ። መዝሙር ዳዊት 136 እንታይ ይብል? እግዚኣብሔር ሰናይ እሞ ምሕረቱ ድማ ንዘላለም ይነብር እሞ ኣመስግንዎ። ሰናይ ነገር ኣይኮነን። ሰናይ ፐርሰን እዩ፣ እግዚኣብሔር እዩ። ሰናይ ኣቕሓ ኣይኮነን። ሰናይ እግዚኣብሔር ባዕሉ እዩ። ብዙሓት ሰባት ሲ ወይንን እኽልን በዚሕዎም ከሎ፣ ብዙሕ ነገር ከለዎም ግን ነታ ሰናይ ሲ መን እዩ ዘርእየና እንዳበሉ፣ ነቲ ሰናይ መን እዩ ዘርእየና እንዳበሉ እንታይ ይገብሩ ኣለዉ? ሃሰስ ይብሉ ኣለዉ። ዳዊት ግን ኦልሬዲ ስለ ዝረኸባ ካብቶም እኽሎምን ወይኖምን ዝበዝሓሎም ኣብዚሕካ ሓጎስ ኣብ ልበይ ኣንበርካ ይብል። ንምንታይ? ሰናይ እግዚኣብሔር ጥዒሙ፣ ነቲ ሰናይ ረኺብዎ። ምኽንያቱ እግዚኣብሔር ኣበይ ዝርከብ? ኣብ ውሽጢ። እግዚኣብሔር ሰናይ እዩ። ሃሌሉያ። ከም መንፈሳውያን ሰባት ሰናይ ነገር ሕጂ ካብዚ ተማሂርና ንደግም እንዲና ደለና። ከምቲ ንጎይታ ደጋጊምና ጎይታ ጎይታ ንብሎ ደጋጊምና እንዲና ንምሃር ደለና። ቃል እግዚኣብሔር ሓድሽ ነገር ኣይኮነን። እዚ ግናኸ ብዝተፈላለየ ምኽንያት ዲስትራክት ተኾይንና፣ ተደኺምና፣ ከም ሰባት እውን ንደክም ስለ ዝኾንና፣ እግዚኣብሔር ድማ ንድኹማት ሓይሊ ንስኑፋት ድማ ብርትዐ ይህብ እዩ ይብል እሞ፣ ከመይ ገይሩ እዩ ዝህብ? ሕጂ እውን ብቓሉ ገይሩ እዩ ዝህበና። እዚ ቃል ሓቂ ምስ መጸ፣ ከምቶም ህዝቢ እስራኤል ዝበኸዩ እሞ፣ ኖ፣ ናይ ብኽያት መዓልቲ ኣይኮነን፣ ተሓጎሱ ዳ ዝበሎም፣ ምኽንያቱ እግዚኣብሔር ሓይልኹም እዩ፣ ተሓጎሱ ዝበሎም፣ በዚ ነገር እዚ ተማሂርና ኸ ንሕጎስ። እግዚኣብሔር ሰናይ እዩ። ስለዚ ካብ ወይንን ካብ እኽልን ዝበልጽ ሓጎስ መን ክኸውን ኣለዎ? እግዚኣብሔር እዩ። ስለዚ ኣብ ልቢ ዝርከብ እኽልን ወይንን ብደገ እዩ። እግዚኣብሔር ይባረኽ። ቃል እግዚኣብሔር ክዛረብ ከሎ፣ ኣብ ወንጌል ዮሃንስ ክዛረብ ከሎ፣ ኣብ መልእኽትታቱ፣ እግዚኣብሔር ብርሃን እዩ እሞ ኣብኡ ድማ ጸልማት የለን። ኣብኡ ድማ ጸልማት የለን። እዚ ንጉስ ዳዊት ንእግዚኣብሔር ስለ ዝረኸቦ፣ ቃልካ ንእግረይ መብራህቲ ንመገደይ ብርሃን እዩ ኢልዎ። ስለዚ ካብ ደገ ኣይኮነን ሰናይ ዝደልያ፣ ካብ ደገ ኣይኮነን ብልጽቲ ሓጎስ ዝደልያ፣ ኣብ ልቡ እያ። ናይ ሓድሽ ኪዳን ሰብ ይመስል። እግዚኣብሔር ብርሃን እዩ፣ ኣብኡ ድማ ጸልማት የለን። ኣሕዋተይ፣ እግዚኣብሔር ኣብ ልብና ኣሎ። ሓጎስ ካብ ደገ ክንረኽባ ኢልና ኣብ ጸልማት ሃሰሰው ክንብል ኣይግባኣናን እዩ። ክንደልያ ኣይግባኣናን እዩ። ኣብ ውሽጥና እያ ዘላ። እግዚኣብሔር ይባረኽ። እግዚኣብሔር፣ ንጉስ ዳዊት ኣብ ካልእ ጽሑፋቱ ኣብቲ መዝሙራቱ እንታይ ኢሉ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ኢኸ ዝፈርህ? እግዚኣብሔር ብርሃነይን ምድሓነይን እዩ። ብዙሓት ሰባት ግና ነቲ ሰናይ መን እዩ ዘርእየና ይብሉ ኣለዉ። እቲ ሰናይ እግዚኣብሔር ምዃኑ እንተዝፈልጡ፣ እግዚኣብሔር ብርሃነይ ምድሓነን እዩ ምበሉ እሞ ዕርፍ ምበሉ፣ ህድእ ምበሉ። ካብቲ ኣብ ደገ ዘሎ ሓጎስ ኣብ ልቦም ዘቐምጦ እግዚኣብሔር ምፈለጡ። ንሕና ግና ዕድለኛታት ኢና ኣሕዋተይ። ሃሰውሰው ንብል ኣይኮናን፣ ኣብትን ኣብትን ኣይኮነትን። ኣብ ውሽጥና ዝተወልደት ናይ እግዚኣብሔር ብርሃን ኣላ። እግዚኣብሔር ይባረኽ። ወንጌል ዮሃንስ ከምኡ እዩ ዝብል ኣብ ቀዳማይ ምዕራፉ። እታ ሰናይ ኣሕዋተይ ኣብ ደገ ኣይኮነትን፣ ካብ ላዕሊ ትወርድ ሰናይ እያ። ካብ ላዕሊ ትወርድ ሓጎስ እያ። እግዚኣብሔር ይባረኽ። ቃል እግዚኣብሔር ኣብ ወንጌል ዮሃንስ ምዕራፍ 1 ክጅምር ከሎ፣ ቃል ብመጀመርታ ነበረ ይብል። እቲ ቃል ድማ ኣብ ኣምላኽ ነበረ ይብል። እቲ ቃል እውን ኣምላኽ ነበረ ይብል። ኣብ ቁጽሪ 4 ውርድ ኢሉ ምስ ግዜ ኣንጻር ክንከይድ፣ ህይወት ኣብኡ ነበረት ይብል። እታ ህይወት ድማ እንታይ እያ ኣሕዋተይ? ብርሃን ሰብ። ብርሃን ድማ ኣብ ጸልማት የብርህ፣ እቲ ጸልማት ግና ኣይሓዞን። ስለዚ ሰናይ መን እዩ? እግዚኣብሔር እዩ። እግዚኣብሔር ከዓ ብርሃን እዩ። ናይ እግዚኣብሔር ብርሃን፣ ናይ እግዚኣብሔር ሰናይ ተበሪሂልካ ሓጎስካ ኣብኡ እዩ ዘሎ። ሓጎስ ኣብኡ እዩ ዘሎ፣ ካብ ደገ ኣይኮነን ኣሕዋተይ። እግዚኣብሔር ይባረኽ። ቁጽሪ 9፣ ወንጌል ዮሃንስ 1:9፣ ኣብ ቁጽሪ 9 እንድሕር ውርድ ኢልኩም ከዓ እንታይ ይብል? እቲ ንነፍሲ ወከፍ ሰብ ዘብርህ ብርሃን ናብ ዓለም ይመጽእ ነበረ፣ ኣብ ዓለም እውን ነበረ ይብል። ሕጂ እውን ብዙሓት ሰባት ኣይፈለጥዎን። ሰናይ ኣብ ጥቕኦም ከሎ፣ እግዚኣብሔር እቲ ሰናይ ዝኾነ ብስጋ ተገሊጹ ኣብ መንጎ እንዳተመላለሰ ከሎስ፣ እቲ ሰናይ መን እዩ ዘርእየና ኣሎ? እቲ መድሓኒ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና። ሕጂ ንሕና ከምኡ ኢልና ክንጽሊ ንኽእል ዲና? ኣይንብልን። እግዚኣብሔር ብርሃነይ እዩ ኢና ንብል። እግዚኣብሔር ሓይሊ ህይወተይ እዩ። እግዚኣብሔር ምንጪ ሓጎሰይ እዩ። ምኽንያቱ ካብቲ ኣብ ደገ ዘሎ ዝደልይዎ ንሕና ኣብ ልብና ንእግዚኣብሔር ስለ ዝረኸብናዮ፣ እግዚኣብሔር ናባና መጺኡ፣ እግዚኣብሔር ኣማኑኤል ኮይኑ ኣባና ኣትዩ ኣሕዋተይ። እቲ ብርሃን ዝኾነ እግዚኣብሔር፣ ምንጪ ኩሉ ብርሃናት ዝኾነ እግዚኣብሔር፣ ኣብ ሰማይ ዝነበረ ቃል ብመጀመርታ ኣብ ሰማይ ነበረ ከም ዝበለ፣ ጸጋን ሓቅን መሊእዎ ድማ ኣብ ምድሪ ምስ ተመላለሰ፣ ብመንፈስ ኣምላኽ ድማ ምስ ተገልጸልና፣ ኣብ ልብና ሓዲሩ እሞ እቲ ሓጎስና ሕልፍን ትርፍን ይኸውን። ካብ ወይንን ካብ ዘለላን ካብ ኩሉ ሃብትን ክብረትን ናይዚ ምድሪ ዝበለጸ ዝገብሮ እቲ ናይ እግዚኣብሔር ሓጎስ፣ እቲ እግዚኣብሔር ባዕሉ ሰናይ ዝኾነ ናባና ስለ ዝመጸ እዩ። ኣማኑኤል ስለ ዝኾነ እዩ። ኣማኑኤል እንታይ ማለት እዩ? ኣምላኽ ምሳና። እዚ ጥራይ ኣይኮነን። ኢየሱስ ክርስቶስ ከምቲ ትንቢት ዝብሎ ብስጋ ተገሊጹ ካብ ድንግል ማርያም ተወሊዱ ምስ ተገልጸ ኣብ መንጎኦም ይመላለስ ስለ ዝነበረ ኣማኑኤል ምሳና ይብሉ። ሕጂ ግን ከምኡ ኣይኮነን። ኣምላኽ ኣባና፣ ብመንፈሱ ኣባና ዝሓደረ ኣምላኽ እዩ። ሕጂ እሞ ንስኻትኩም ቤት መቕደስ ኣምላኽ ምዃንኩም ኣይትፈልጡን። We know። ኣምላኽ ይባረኽ። እግዚኣብሔር እቲ ሰናይ ዝኾነ እግዚኣብሔር፣ ልዕሊ ኩሉ እኽልን ወይንን ዘለላታትን ኩሉ ክብርታትን ዝኾነ ሲ እግዚኣብሔር ኣባና ሓዲሩ ኣምላኽ ምሳና እዩ። እግዚኣብሔር ሓይሊ ሓጎስና እዩ ኣሕዋተይ። ኣብ ደገ ኣይንደልዮን ኢና። እግዚኣብሔር ይባረኽ። ኣብ ሉቃስ ምዕራፍ 2 ኣነ ክንብቦ እየ፣ ግዜ ከይወስደልኩም። ሉቃስ ምዕራፍ 2 ቁጽሪ 10ን 11ን ከምዚ ዝብል ኣሎ። ብዛዕባ ጎይታና የሱስ ክርስቶስ ምውላድ እዩ። እቲ ሓጎስ ኣብ ደገ ክረኽብዎ ከም ዘየሉ፣ ካብ እግዚኣብሔር ባዕሉ ከም ዝወርድ፣ ኣቦ ብርሃናት እሱ ምዃኑ፣ ሰናይ እሱ ምዃኑ ክገልጸሎም ከሎ፣ ኣብዚ እቲ ብትንቢት ዝተነግረ ተገሊጹ ኣብ መንጎ ምስ ተረኽበ እንታይ ኢሎም? እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ ኣበስረኩም ኣለኹ እሞ እንታይ ኣይትኹኑ? ኣይትፍርሁ።" ራእይዎ። ብዙሓት ነቲ ሰናይ መን የርእየና ይብሉ ኣለዉ። ሰናይ ድማ እግዚኣብሔር ባዕሉ እዩ። እግዚኣብሔር ድማ ብኽብሪ ኣብ ሰማያት ኣሎ። ናባና እንተዘይመጺኡ ካበይ ኢና ክንረኽቦ? እግዚኣብሔር ይባረኽ። ከምቲ ትንቢታት ጽሑፋትን ዝብልዎ ድማ ዘመናት ቆጺሩ ድማ ኣብ መንጎና ተረኺቡ። ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ፣ ንሱ ድማ ክርስቶስ ጎይታ እዩ ምስ በለ እንታይ ኢሉ? ንኹሉ ዝኸውን፣ ንኹሉ ህዝቢ ዝኸውን ዓብዪ ሓጎስ። ወእግዚኣብሔር ካብቲ እቶም እኽሎምን ወይኖምን ምስ በዝሓሎም ዝሕጎስዎ ኣብሊጽካ ሓጎስ ኣንበርካ። መን እዩ እሱ? እግዚኣብሔር ባዕሉ። ንኹሉ ህዝቢ ዝኸውን ዓብዪ ሓጎስ፣ መዳርግቲ ዘይብሉ። እምበኣር ኣብሊጽካ ዝብሎ ዘሎ መን እዩ? እግዚኣብሔር ባዕሉ እዩ። ካልእ ሰናይ ዝበሃል ነገር የለን። እግዚኣብሔር ይባረኽ። እግዚኣብሔር ሰናይ እዩ። ሃሌሉያ። እምበኣር ሓጎስና ዕዙዝን ብሉጽን ዝገብሮ ነገር እንታይ እዩ እንድሕር ኢልናስ፣ እቲ ምንጪ ባዕሉ እዩ። እቲ ምንጪ፣ እቲ ሶርስ ናይ ሓጎስ ባዕሉ እዩ። ንሱ ድማ መን እዩ? እግዚኣብሔር ኣምላኽ እዩ። እግዚኣብሔር ይባረኽ። ሃሌሉያ። ስለዚ ፍሉይ ዝገብሮ ኣብሊጽካ ሓጎስ ኣብ ልበይ ኣንበርካ ስለ ዝበለ፣ ኣብሊጹ ሓጎስ ክኸውን ዝኸኣለ ናይ ሓጎስ ኩሉ ምንጪ ዝኾነ እግዚኣብሔር ባዕሉ ስለ ዝኾነ እዩ። ዓብዪ ሓጎስ። እግዚኣብሔር ይባረኽ። ስለዚ ኣብ ሓድሽ ኪዳን ክዛረበና ከሎ ሃዋርያ ጳውሎስ እንታይ ኢሉ? ብጎይታ ኩሉ ግዜ ተሓጎሱ። ደጊመ ተሓጎሱ እብለኩም ኣለኹ። ብመን ተሓጎሱ? ብጎይታ። ንኹሉ ሰብ ዝኸውን ሓጎስ ኢየሱስ ክርስቶስ ጥራሕ እዩ። ወይንን እኽልን ግና ንገሊኡ ኣብ ኩሉ ሰብ ስለ ዘይርከብ ዘለዎ ይሕጎስ፣ ዘይብሉ ድማ ይሕጎስን። ከምቲ ትንቢት ዝብሎ ቃል ኣምላኽ ዝብሎ ሉቃስ ዘሎ ግና ንኹሉ ሰብ ዝኸውን ሓጎስ ግና ኢየሱስ ክርስቶስ እቲ ጎይታ እዩ። ንኹሉ ሰብ ብዘየፈላለየ እሞ ኸዓ ዓብዪ መዳርግቲ ዘይብሉ ሓጎስ ኢየሱስ ክርስቶስ ወዲ ኣምላኽ እዩ። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ስለዚ ብጎይታ ተሓጎሱ፣ ደጊመ ተሓጎሱ ይብል ኣለኹ። ሃሌሉያ። ብጎይታ የሱስ ክርስቶስ ንተሓጎስ። ሓይሊ ሓጎስ መን እዩ? እግዚኣብሔር ባዕሉ እዩ። ሃሌሉያ። ሓቀኛ ሓጎስ እምበኣር ካብዚ ዝረኣናዮ ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ ይብል ኣሎ። እንድሕር between the lines ኣብቲ ውሽጢ ነንብቦ እንድሕር ኣለና፣ ነስተባህለሉ እንድሕር ኣለና፣ ብዙሕ ነገራት እዩ ዝግለጽ ኣብኡ። ካብዚ ተበጊሰ ከምዚ ዝብል ሓሳብ ኣሎ ኣቐሚጠ ማለት እዩ፣ ንዓይን ንዓኹምን። ሓቀኛ ሓጎስ ውሽጣዊ እዩ። ሓቀኛ ሓጎስ እንታይ እዩ? ውሽጣዊ እዩ፣ ደጋዊ ኣይኮነን። ሓቀኛ ሓጎስ ሰማያዊ እዩ፣ ምድራዊ ኣይኮነን። ሓቀኛ ሓጎስ መንፈሳዊ እዩ፣ ስጋዊ ኣይኮነን። ደጊመ ዶ ክብላ? ሓቀኛ ሓጎስ ኣብ ውሽጢ እዩ፣ ኣብ ደገ ኣብ ግዳም ኣይኮነን። እኽልን ወይንን ግን ኣበይ እዩ? ኣብ ግዳም እዩ። ሓቀኛ ሓጎስ ሰማያዊ ምድራዊ ኣይኮነን። ምኽንያቱ እግዚኣብሔር ኣምላኽ ሰማይ ንጉስ ኩላ ምድሪ ንሱ እዩ እቲ ሓጎስ ኢና ንብል ዘለና። ሰናይ ኣብዚ ኮና ንደልያ ካብ ሰማይ እያ ትወርድ። ድሮ ኣንቢብናዮ ኢና እቲ ወንጌል ናይ ሉቃስ ርኢናዮ። ካብ ሰማይ ዝወረደ ኢየሱስ ክርስቶስ እዩ። ሓቀኛ ሓጎስ ሰማያዊት እያ፣ ምድራዊት ኣይኮነን። ንነብስና ነዘክራ። እዚ ምስ ገበርኩ፣ እቲ ምስ ገበርኩ፣ እቲ ምስ ገበርኩ፣ መሰዋሃለልኩ፣ መሰበልኩ፣ መሰበልኩ፣ ብዙሕ ነገር ምስ ገበርኩ፣ ምስ ዓበኹ፣ ክንዲ ሰብ ምስ ኮንኩ፣ ምስ ተመርዓኹ ክሕጎስ እየ፣ ተመርዐ ምስ ወለድኩ ክሕጎስ እየ፣ ብድሕሪኡ ድማ ከምዚ ምስ ወነንኩ ክሕጎስ እየ። ኔቨር። ሓቀኛ ሓጎስ እግዚኣብሔር እዩ። ካብ ወይንን እኽልን ዝበልጽ ሓጎስ እግዚኣብሔር ባዕሉ እዩ። ብዙሓት ደንቆሮ ዝኾኑ ዘይተማህሩ ነቲ ሰናይ መን እዩ የርእየና ይብሉ ኣለዉ። ንሕና ግና ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ ስለ ዝብል ነዚ ቃል ሓቂ ስለ ዝተቐበልናዮ ሓቀኛ ሓጎስ ወልዑል እግዚኣብሔር ንስኻ ኢኻ። ንስኻ በይንኻ ምንጪ ሓጎስ፣ ንስኻ በይንኻ ምንጪ ሰላም፣ ፍሉይ ፍጥረት። ሃሌሉያ። እዚ ንመዘምራን ክንገድፈሎም። እግዚኣብሔር ይባረኽ። ሃሌሉያ። እግዚኣብሔር እዩ። ከምዚ ንግበር፣ ከምዚ ንግበር ጽቡቕ እዩ፣ ብልዑን ስተዩን ኢሉ። ግና ኸዚኣ ናይ እግዚኣብሔር መዓልቲ እያ እሞ ሓጎስ እግዚኣብሔር ይሓጉስኩም። ብልዑ ስቡሓትን ጽቡቕን ብልዑን ስተዩን። At the end of the day ግን፣ ኣብ መወዳእታ ግን ሓይሊ ሓጎስኩም መን እዩ? እግዚኣብሔር እዩ። ብልዒ ንኸብዲ፣ ከብዲ ድማ ንብልዒ፣ ክልቲኦም ተታሒዞም ይጠፍዑ፣ ይጠፍኡ። ከምቲ ንጉስ ሰሎሞን ዝብሎ፣ ጽቡቕ ዝበልዐን ዘይበልዐን ኩሉ ይኸይድ፣ ዝተኸድነን ዘይተኸድነን ኩሉ ይኸይድ። ከምዚ ተኾይኑ ደኣ እንታይ እሞ ትርጉሙ ኢሉ ንጉስ ዳዊት፣ ንጉስ ሰሎሞን ከ እንታይ ኢሉ? ከንቱ ከንቱ ናይ ኩሉ ከንቱ እዩ። ኖ፣ እግዚኣብሔር ዝሓዘ ከንቱ ይኮነን። ኣብ ምድሪ ይሕጎስ፣ ኣብ ሰማይ ከ ንዘለኣለም ይሕጎስ። እግዚኣብሔር ይባረኽ። ሎሚ ንደግሞ ኢና ዘለና ቃል እግዚኣብሔር ኣሕዋተይ። ምንጪ ሓጎስና እግዚኣብሔር እዩ። እግዚኣብሔር ይባረኽ። ሓቀኛ ሓጎስ ውሽጣዊ ደጋዊ ኣይኮነን። ሓቀኛ ሓጎስ ሰማያዊ ምድራዊ ኣይኮነን። ሓቀኛ ሓጎስ መንፈሳዊ ስጋዊ ኣይኮነን። እምበኣር እዚ ዓይነት እዚ ምርዳእ እንድሕር ሃሊና፣ ኣብዚ ዝተረዳእናዮ ሓቂ ድማ ጸኒዕና እንመላለስ እንድሕር ኮይንና፣ መንፈሳዊ ብጽሕና ኣለና ክበሃል ይከኣል እዩ። እኹላት ሰብኡት፣ እኹላት መንፈሳውያን ሰብኡት፣ እኹላት መንፈሳውያን ኣንስቲ ክንከውን ይከኣል እዩ። መንፈሳዊ ሰብ ዝበሃል እምበኣር እንታይ እዩ? ሓጎሱ ኣብ ውሽጡ ዝረኽቦ፣ ሓጎሱ ካብ ሰማይ ዝጽበ፣ ሓጎሱ ድማ መንፈሳዊ ዝኾነ፣ እዚ ዓይነት ርድኢት እንድሕር ኣለዎ ኣይነቓነቕን እዩ። ይጎይ እሞ ይመልኣሉ። እንተዘይመልኣሉ እስቲል ሓጎሱ ካብኡ ኣይውሰድን እዩ። ምኽንያቱ ብደገ ዘሎ ኣይኮነን፣ ኣብ ውሽጢ እዩ ዝረኽቦ እቲ ሓጎሱ። ኣምላኽ ይባረኽ ኣሕዋተይ። ብልዑ ስተዩ እኮ ተባሂሉ እዩ። ጸገም የለን። መወዳእታ ግን ሓይሊ ሓጎስኩም እግዚኣብሔር ምዃኑ ዘክሩ ይብሎም ኣሎ። ሃሌሉያ። ኣይትብልዑ ይበለን፣ ጽሙ ይበለን። እግዚኣብሔር ሓይሊ ሓጎስኩም ምዃኑ ግን ኣይትረስዑ። ኣሕዋተይ ኣይንረስዕ። ሓይሊ ሓጎስና እግዚኣብሔር እዩ። ሓይሊ ሓጎስና ኣብ ውሽጥና እዩ ዘሎ። ሓይሊ ሓጎስና ሰማያዊ፣ ሓይሊ ሓጎስና መንፈሳዊ እዩ፣ ስጋዊ ኣይኮነን። መንፈሳዊ ብጽሕና፣ ማቹሪቲ ዝበሃል እዚ ኮይኑ ተረኺበዮ ኣነ። ዘይነቓነቕ። እግዚኣብሔር ይባረኽ። ኣብዛ ዓለም እንታይ ኣሎ? ኢንቨስትመንት ክትገብር ከለኻ ስቶክ ኤክስቸንጅ ዝበሃል ኣሎ። ብዙሓት ከም ንፈልጦ ርዳእኒ። ገንዘብካ ተውፍር እሞ ንሳቶም ከዓ የፍርዎ ማለት እዩ። እቶም ስቶክ ኤክስቸንጅ ማለት እዩ። ሕጂ ስቶክ ኤክስቸንጅ ኣብ ምንታይ እዩ ዝምርከስ? ኣብ ኩነታት ዓለም እዩ ዝምርከስ። ንኣብነት ገንዘብካ ኣብ ነዳዲ ካብ ዝነግዱ ካምፓኒታት ምስኦም እንድሕር ኣወፊርካዮ፣ ምስ ኩነታት ናይ ዓለም እቲ ገንዘብካ እንታይ ይኸውን መሲልኩም? ላዕልን ታሕትን ይኸይድ። ከምዚ ድብል ግራፍ እዩ ዝሰርሕ። ውግእን ወረ ውግእን ኣሎ ክበሃል ከሎ እቲ ነዳዲ ንላዕሊ ይኸይድ እሞ እስኻ ትህፍትም። ኣንታ ናይ ዓለም እኮ ኣንጻር እዩ። ኣምሓሩ ክዛረቡ ከለዉ እንታይ ኢሎም? "ግርግር ለሌባ ያመቻል" ኢሎሞ። ሓቀይ ዶ ዮሃንስ? ዕግርግርሲ ንመን እዩ ዝጥዕሞ? ንሰራቒ። ዕግርግር ክኸውን ከሎ፣ ውግእ ክኸውን ክብል ከሎ እኽሉ ይሓብእ ሃብታም፣ ድሓር ኣኽቢሩ ክሸይጥ። መዓስ እዩ ዕግርግር ዝኸውን እዩ ዝብል? ከምኡ እዩ። ስለዚ ኣብ ስቶክ ኤክስቸንጅ ከተቐምጦ ከለኻ ገንዘብካ፣ ኣነ ዝፈልጦ ኣሎ ሰብኣይ ኣብቲ ዝሰርሖ ሙሉእ ለይቲ ኮፍ ኢሉ ኣብቲ ኢንተርኔት እዩ ዝሓድር። እተን ገንዘበይሲ ወሲኸን ይብል፣ መሊሱ ኸ ወሪደን ይብል፣ መሊሱ ኸ የብል። ከምዚ ዓይነት ሓጎስ ኣሎ ድዩ ወደይ? እወ፣ ኣብ ወይንን ኣብ እኽልን እንድሕር ኮይኑ ከምኡ እንድዩ። ቃል ኣምላኽ ኣብ ሉቃስ እንታይ ድዩ ዝብለና? ሃሌሉያ። እግዚኣብሔር ይባረኽ። እግዚኣብሔር ሰናይ ኣሕዋተይ። ነቲ እኽልን ወይንን ምስ በዝሓሉሲ ነፍሰየ ብልዒ ኩሉ ለኪ ሕጂ ምንም ዝተርፈኪ ነገር የለን ተሓጎሲ ኢልዋ። ጎይታ ኸ እንታይ ኢሉ? ኣንታ ዓሻ በዛ ለሊት እዚኣሲ ንነፍስኻ ዝደልይዋ መጺኦም ኣለዉ። እንታይ ደኣ ክትገብር ኢኻ? ኣብ እኽልን ወይንን ኮይኑ ሓጎስካ። እኽልን ወይንን ውሕስነት ኣይህብን እዩ። ጽቡቕ እዩ፣ ግና ውሕስነት ህይወት ክኸውን ኣይክእልን እዩ። ውሕስነት ሓጎስ ክኸውን ኣይክእልን እዩ። እግዚኣብሔር ይባረኽ። ሃሌሉያ። ስለዚ እኹላት ሰብኡት ንኹን፣ እኹላት መንፈሳውያን ኣንስቲ ኩና። ሃሌሉያ። ንወስኽ፣ ብፍልጠት ንወስኽ። በዚ ነገር እዚ ንበርትዕ ኣሕዋተይ። ኣብ መጻጻ ሓጎስ እግዚኣብሔር ቁርብ ክዛረብ ከመይ ኢሉ ናባና ከም ዝወፀ ድሮ ርኢና ኣለና። ግና ኸ ቁርብ ክዛረብ እቲ ምንጪ ሓጎስ ከመይ ኢሉ ናባና ከም ዝወረደ ወንጌል ክንርኢ ኢና ማለት እዩ። ቃል እግዚኣብሔር ኣብ ፊልጲ ምዕራፍ 2:6 ክሳብ 7፣ ፊልጲ ምዕራፍ 2 ካብ ቁጽሪ 6ን 7ን ንፈልጦ ኢና። ብዛዕባ ጎይታና የሱስ ክርስቶስ ናብ ምድሪ ምምጽኡ እዩ ዝዛረብ። ቁጽሪ 6ን 7ን ምስ ግዜ ክኸይድ እየ፣ እዚኣ ከንብባ እየ። ንሱ ብመልክዕ ኣምላኽ ከነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ። ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ። ክሳዕ ሞት ርእሱ ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ ይብለና። ሃሌሉያ። ክብሎ ዝደለኹ ነገር ስለ ዘሎ እዩ። ግን ብሓደ ኣጣሚረ ክብሎ ናብ ኢሳያስ 53 ክንከይድ ኢና ኣሕዋተይ። እግዚኣብሔር ይባረኽ። ሃሌሉያ። መልክዕ ባርያ ወሲዱ ርእሱ ኣሕሰረ ኢልና፣ ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ ኢልና። ኣብ ኢሳያስ ምዕራፍ 53 ምስ ግዜ ክንከይድ 10ን 11ን ጥራይ ከነንብብ ኢና። 10ን 11። እግዚኣብሔር ይባረኽ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ መዓልትታቱ ከንውሕ እዩ። ፍቓድ እግዚኣብሔር ከዓ ኣብ ኢዱ ከስልጥ እዩ። እግዚኣብሔር ግና ብመከራ ክሕምሽሾ ፈተወ። ሃሌሉያ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ኣበሶም ድማ ባዕሉ ክጸውር እዩ። እቲ ጻድቕ ባርያይ ብፍልጠቱ ንብዙሓት እንታይ ክገብር እዩ? ከጽድቕ እዩ። ኣበሶም ድማ ባዕሉ ክጸውር እዩ። መን እዩ እዚ? ጎይታናን መድሓኒናን ኢየሱስ ክርስቶስ እዩ። እቲ ንብዙሓት ሰባት ሓጎስ ዝኸውን ኢየሱስ ክርስቶስ እዩ። እቲ ዓብዪ ሓጎስ እግዚኣብሔር ብኸምዚ መልክዕ እዩ ናባና መጺኡ ኣሕዋተይ፣ ብኸምኡ ኣይኮነን። እቲ ምንጪ ሓጎስ እግዚኣብሔር እዩ። እግዚኣብሔር ግና ዋጋ ኸፊሉሉ እዩ። ንሕና ኣዚና እቲ ዓብዪ ሓጎስ ኣባና ክሓድር እሞ ካብቲ እኽልን ወይንን ዝበልጽ ንዘለኣለማዊ ዝኾነ ሓጎስ እግዚኣብሔር ኣብ ልብና መታን ክኸውንሲ እግዚኣብሔር ዋጋ ኸፊሉ እዩ። እግዚኣብሔር ግና ብመከራ ክሕምሽሾ። እዚ ቀጺልና ንሪኦ ድራር ጎይታ እምበር ንዕኡ ንምዝካር እዩ። ንሕና እኳ ብኸምኡ ዝተዋህበና ሓጎስ እንተኾነ ንእግዚኣብሔር ግና ነቲ ክቡርን ዝፈትዎ ወዱን ክሳዕ ዝሕምሸሽ በጃ ዝሃበ እዩ። ማዕረ ኣምላኽ ክነሱ፣ ብመልክዕ ኣምላኽ ክነሱ፣ ማዕረ ኣምላኽ ምዃኑ ከም ምምንዛዕ ኣይረኣየን ይብል ኣሎ። ኣይርድኣንን እዩ ንዓይ እዚ። ዋይ ንሕና እባ ብጎይታ ክንሕጎስ መታን ሓጎስ እግዚኣብሔር ሓጎስና ክኸውን። ሃሌሉያ። ብዙሓት ነቲ ሰናይ መን እዩ ዘርእየና ይብሉ። ሰናይ እባ ናባና ክመጽእ። ብጎይታ ተሓጎሱ፣ ደጊመ ተሓጎሱ ክንበሃል። ጎይታ እንተዘይመውት ደኣ ከመይ ጌርና ክንሕጎስ? ጎይታ እንተዘይዋረድ ደኣ ከመይ ጌርና እቲ ውርደትና ሒዝና ምጠፍአ እንዶ? እግዚኣብሔር ይባረኽ። ዋይ ከምቲ ተሓምሽሹ ንብዙሓት ዝኸውን ሰላም፣ ንብዙሓት ዝኸውን ዓብዪ መዳርግቲ ዘይብሉ ምስ ኩነታት ዘይተሓዝ ሓጎስ እግዚኣብሔር ናባና መታን ክመጽእ እግዚኣብሔር ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓና ኣፍቀረና። እግዚኣብሔር ይባረኽ። ብጭድርታ ዝግለጽ ኣይኮነን፣ እዚ ብዘረባ ዝግለጽ ኣይኮነን። መንፈስ እግዚኣብሔር ይግለጸልና ከምቲ ዝረዳእና። ምኽፋት ቃልካ የብርህ ኢልና ኢና ጸሊና ኣሕዋተይ። እግዚኣብሔር ጥራሕ እዩ መጠኑን ክብደቱን ክገልጾ ዝኽእል። እዚ ዓብዪ ናይ እግዚኣብሔር ዋጋ ብኸመይ ከም ዝመጸ። ኖ ወንደር ነዚ ናይ እግዚኣብሔር ክብሪ ዝረኣዩ ንደም ወዲ ኣምላኽ ድማ ዝረገጹ ሲ እንተወደቑስ ንንስሓ ዝኸውን እኳ ዕድል የብሎምን ይብል። ንጎይታ የሱስ ክርስቶስ ምርጋጽ ማለት ንእግዚኣብሔር ምርጋጽ እዩ ኣሕዋተይ። ንጎይታ የሱስ ክርስቶስ ዘይምቕባል ማለት ንእግዚኣብሔር ነቲ ሓጎስካ ኣየድልየንን እዩ ምባል እዩ። ወይ ከዓ ነቲ ሰናይ ናይ እግዚኣብሔር፣ ሰናይ ዝኾነ እግዚኣብሔር ካብ ካልእ ነገር ምድላይ እዩ። ካብ ደገ፣ ካብ እኽልን ወይንን ምድላይ እዩ። ኣነ ሓጎስኩም ይብለና ኣሎ እግዚኣብሔር ብቓሉ። ኣነ ሓጎስኩም እለኩም ኣሎ። እግዚኣብሔር ይባረኽ። ብኸምዚ እዚ ዓይነት እዩ። ስለዚ ንእግዚኣብሔር ውሬታ እንህቦ ከምቲ ኣብ ነህምያ ዝረኣናዮ እንታይ እዩ? ሓይሊ ሓጎስና እግዚኣብሔር ምዃንና ሲ ተሓጎሱ ክብለና ከሎ እዩ። ብጎይታ ተሓጎሱ ኣሕዋተይ። ኣይትብኮዩ፣ ኣይትጓሃዩ። ናትኩም ብኽያት ዘምጽኦ ነገር የለን። በሊዕኹም ስተዩ፣ እንታይ ግበሩ? ተሓጎሱ። እግዚኣብሔር ሓይልኹም ምዃኑ ግና ኣይትረስዑ። ምንጪ ሓጎስኩም እግዚኣብሔር ባዕሉ ምዃኑ ግና፣ ሰናይ እግዚኣብሔር ምዃኑ ግና ኣይትረስዑ። ሎሚ ዕድል ረኺብኩም ካብ ባቢሎን ተመሊስኩም ተማሂርኩም ኣለኹም። ሎሚ ካብ ዓለም ወፂና እዚ ቃል እዚ ንምሃር ኣለና። ደጊምና ዶ ሕጂ ሓጎስ ካብ ደገ ክንደልያ ኢና ኣሕዋተይ? ደጊምና ዶ ካብ ነገራት ክንደልያ ኢና ሕጂ ከም ዘይተማህሩ? ከምቶም ነቲ ሰናይ መን እዩ ዘርእየና ዝብሉ ዘለዉ ሃሰስ ዶ ክንብል ንኽእል መታን ዘሐጉሰና ነገር ዶ ክንደሊ ንኽእል ኢና? ከም ህዝቢ ኣምላኽ ንሕና ኣይኮናን፣ ኣይፋልናን። ሓጎስ እግዚኣብሔር ኣባና እዩ። ካብዚ ኢና ንደልያ። እግዚኣብሔር ይባረኽ። እግዚኣብሔር ይባረኽ። ናብ ብፅሕና ንሕለፍ፣ ንወስኽ። ከምቲ ብቁመት ንዓብዮ ብመንፈሳዊ ነገር ንዕበ። ሓጎስ እግዚኣብሔር ሓይልና እዩ ኣሕዋተይ። እግዚኣብሔር ይባረኽ። ኣብ መወዳእታ ክብል፣ እዚ መዳርግቲ ዘይብሉ ሓጎስ ንዓይ በይነይ እንድዩ እንታይ ዘብለኒ፣ መመሊሱ ስለ ዘገርመኒ፣ ብዛዕባ እዚ መዳርግቲ ዘይብሉ ሓጎስ ክዛረብ እየ፣ ኣብሊጽካ ስለ ዝብል። በቲ ዝከኣለኒ ክገልጾ ክፍትን እየ ማለት እዩ ነቲ ቃል እግዚኣብሔር ኣምላኽ። ካልእ ቋንቋ የብለይን። እግዚኣብሔር ይባረኽ። ኣብሊጹ ሓጎስ ኣብ ልበይ ዝገበረ እግዚኣብሔር ስለ ዘሎ እዩ። I cannot talk anything else. ብዛዕባ ካልእ ክዛረብ ኣይክእልን እየ። እግዚኣብሔር ይባረኽ። ኣብ ወንጌላት ክንኣቱ ኢና። ነዚ ወንጌል ድማ መዳርግቲ ዘይብሉ፣ ሳልሳይ ክፋሉ ማለት እዩ ናይዚ ዘቕርቦ ዘለኹ፣ መዳርግቲ ዘይብሉ ሓጎስ። ቃል እግዚኣብሔር ኣብ ወንጌል ዮሃንስ ምዕራፍ 14:6 ክዛረበና ከሎ ብዛዕባ ጎይታ እንታይ ይብል? ኢየሱስ ከኣ በለ፣ "መገድን ሓቅን ህይወትን ኣነ እየ። መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን።" መዳርግቲ ዘይብሉ ሓጎስ። እቲ መገዲ፣ ብዙሓት ነቲ ሰናይ መን እዩ ዘርእየና ይብሉ ኣለዉ፣ ይደናበሩ ኣለዉ። ቃል እግዚኣብሔር ንዓይ ንዓኻትኩም ግና እንታይ ይብለና? "እቲ መገዲ ኣነ" ይብል ኣሎ የሱስ ክርስቶስ። ናብ ሓጎስ ዘብጽሕ፣ ናብ መንግስቲ ኣምላኽ ዘእቱ፣ ናብ ዘለኣለማዊ ፍጹም ኣብሶሊት ዝኾነ ሓጎስ ዘእቱ መገዲ ኣነ። መገዲ ከርእየኩም ይፈልጦ ኣይኮነን ዝብል ዘሎ ጎይታ የሱስ። ነቢያትን ሃዋርያትን መገዲ እዮም ዘርእዩ፣ መገዲ እዮም ዝጸርጉ። ኢየሱስ ግና እቲ መገዲ ባዕሉ እዩ፣ መገዲ ሓጎስ። እቲ ሓቀኛ ሓጎስ ንሱ ስለ ዝኾነ ድማ ሓቂ ድማ ኢሉ፣ መገድን ሓቅን። ከምቲ ዝረኣናዮ እቲ ሓቀኛ ሓጎስ ኣብ ልቢ እያ። እቲ ሓቀኛ ሓጎስ እግዚኣብሔር ባዕሉ እዩ። እቲ ሓቀኛ ሓጎስ ካብ እኽልን ወይንን ንላዕሊ ዘሐጉስ እግዚኣብሔር ምዃኑ ዝተገልጸ ኢየሱስ ክርስቶስ ኣነ እየ እቲ ሓቀኛ ይብል ኣሎ። ሓቂ ኣነ ይብል ኣሎ። ቀጺሉ ህይወት፣ ንሰብ ካብ ህይወት ንላዕሊ እንታይ ከሐጉሶ ይኽእል? ቃል እግዚኣብሔር ክዛረብ ከሎ፣ ሰብ ንብዘላ ዓለም ረቢሑ ነፍሱ እንተኣጥፈየ እንታይ ይጠቕሞ? ካብ ህይወት ዝዓቢ ነገር የለን። ሰብ ከ በጃ ነፍሱ እንታይ ክህብ ይኽእል? ሃሌሉያ! የሱስ ጎይታ እዩ ኣሕዋተይ። ህይወት እየ ይብል ኣሎ። ካብ ህይወት ዝዓቢ ነገር ስለ ዘየለ ድማ በጃ ነፍስና ክንህቦ ንኽእል ነገር የለን። ኢየሱስ ክርስቶስ ክስዋእ ኣብ መስቀል ክስቀል ዝተገደደሉ ምኽንያት እዚ እዩ። ህይወት ምስ ተረፉ ክኾነልና። ስለዚ እቲ መዳርግቲ ዘይብሉ ነዚ ክገልጾ ከለኹ ኣብቲ ልበይ እቲ ሻቕሎት ፍርዲ ሓጢኣት፣ ብዛዕባ ፍርዲ ዝመጽእ ሓጢኣት ሻቕሎት ከይህልወና እቲ መገዲ ረኺብናዮ። ተፈሪድና ናብ ገሃነምን ናብ ዘለኣለማዊ ስቓይን፣ ሓጎስ ይትረፍ እሞ ስቓይን ከይንኸይድ ድማ ኢየሱስ ክርስቶስ በጃ ኮይኑ ካብቲ ዝመጽእ ቁጥዓ ፍርዲ ሓጢኣት ካብ ኣምለጠና። ኣሕዋተይ፣ ኣብ ኢድ እግዚኣብሔር ምውዳቕሲ እንታይ ኢልዎ? ዘሰክሕ እኮ ኣብ ፍርዲ ኣምላኽ። ስለዚ ካብዚ ኩሉ እዚ ካብ ኣናገፈና፣ ካብ ፍርዲ ኣምላኽ፣ ካብ ሓይሊ ሓጢኣት፣ ካብ ዘለኣለማዊ እቶን ሓዊ ካብ ኣውፃና፣ ኢየሱስ ክርስቶስ መገድን ሓቅን ህይወትን ካብ ኮነና፣ ናብታ ዘለኣለማዊ ሓጎስ ዘለዋ መንግስቲ ኣምላኽ ድማ ዘእተወና ካብ ኮነሲ፣ መዳርግቲ ዘይብሉ ሰላም ሒዝካስ ከመይ ጌርካ ትሻቐል እዩ እቲ ነጥቢ። እዚ ሓቂ እዚ እኮ ኣብ ውሽጥና ተሓቲሙ ኣሎ። ከመይ ጌርካ ድንን ክትብል? ከመይ ጌርካ ክትጉሂ? ዘለኣለማዊ ሓጎስ እንዳተጸበየካ፣ ፍርዲ ሓጢኣት ዘይትንክፈካ እንድሕር ኮይኑ፣ ኣብ ደገ ዘለዉ እንድሆ ንሕተቶም። ክትጸድቕ ዲኻ ኣይትጸድቕን ኢኻ? እንድዒ፣ እንድዒ፣ ኣምላኽ ይፈልጥ። ቃል ኣምላኽ ግና ንዓና እንታይ ይብለና ኣሎ? ኢየሱስ ክርስቶስ ትንሳኤን ህይወትን ኣነ እየ። እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ። ህይወት እየ ኣነ። ኢየሱስ ዘለዎ ህይወት ኣለዎ። ወዲ ኣምላኽ ዘይብሉ ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርያን እዩ። ስለዚ ቁጥዓ እንድሕር ዘይብልና ሓጎስና ንምንታይ ዘይበዝሕ? ፍርዲ ሓጢኣት እንድሕር ዘይብልና ንምንታይ፣ ኩነኔ እንድሕር ዘይብልና ሓጎስና ንምንታይ ዘይበዝሕ? ካብቶም እኽሎምን ወይኖምን ዝበዝሓሎም ኣብ ደገ ዘለዉ ካብኡ ንላዕሊ ሓጎስና ዘይከውን? ከምቶም ተስፋ ዘይብሎም ኣይትኹኑ እንዳበለ ሞት ዘሰናኽሎ ይመስል ጽድቅና፣ ብሞትን ንስንብድ። ንሞት ስዒሩ ዝተስአ እኮ ጎይታ ኣለና። እቲ ብኣይ ዝኣምን እንተ ሞተ እኳ ክትስእ እዩ። He will rise up. ሞይቱ ኣይተርፍን እዩ። ኢየሱስ ጎይታ እዩ ኣሕዋተይ። እግዚኣብሔር ይባረኽ። ትንሳኤን ህይወትን ኣነ እየ። ስለዚ መዳርግቲ ዘይብሉ ዝብለ ዘለኹ እንተ ሞትካ የተስኣካ፣ ካብ ሓጢኣት የናግፈካ፣ ካብ ዝመጽእ ቁጣዕ ፍርዲ የድሕነካ፣ ናብ መንግስቲ እግዚኣብሔር ኣቦኡ ድማ የእትወካ፣ ብዘለኣለማዊ ሓጎሱ ድማ ይኽልለካ፣ ምስ መሳፍንትን መኳንንትን ድማ የቐምጠካ። ኣታ ሰብ እንታይ ኢኻ ደሊኻ? What more do you want? እንታይ ኢና ደሊና? እኽልን ወይንን። እኽልን ወይንን። ኣብዛ ምድሪ ስለ ዘለና እኽልን ወይንን ኢና ንጥምት። ኣይኮነን ዶ በዚ ዘመን እዚ ሲ? ብብሉይ ኪዳን ዘመን እኳ ንጉስ ዳዊት ካብቲ እኽልን ወይንን ንላዕሊ ሓጎስ እግዚኣብሔር ኣብ ልበይ ኣንቢሩ ኣሎ ኢሉ መደምደምታ ሂብዎ። እግዚኣብሔር ይባረኽ። ሃሌሉያ። እግዚኣብሔር ሰናይ እዩ። ስለዚ ንሕና ከም መንፈሳውያን ካብ እግዚኣብሔርን ካብ ቃል እግዚኣብሔርን ንመሃር ተምሃሮ ስለ ዝኾንና ሓይሊ ሓጎስና እግዚኣብሔር ምዃኑ ንፈልጥ ኢና። ተማሂርና እውን ኣለና፣ ንነብስና እውን ነዘክር ኣለና። እግዚኣብሔር ሓይሊ ሓጎስና እዩ ኣሕዋተይ። ኣብ ምድሪ ዘሎ ክብረትን ስልጣናትን ዘበለ ኩሉ ሃፍትን ኩሉ ጽቡቕ እዩ፣ ብቕኑዕ እንተመጺኡ፣ ብልዑን ስተዩን ስለ ዝበለ ቃል ኣምላኽ። ግና ኸ ዓለም ክትሓልፍ እያ፣ ክብረታ ኸ እያ። ዶኩመንታሪ ፈትየ ናይ ሂትለር ሙቪ ኣብ ካልኣይ ውግእ ዓለም ይርኢ ነይረ። ኣብ ሪል ዝኾነ ማለት እዩ። እንታይ እዩ ነይሩ ናቱ? ናቱ ስልጣን ነቲ ናይ ምድሩ ኣብ ጀርመን ዘሎ ስልጣን ስለ ዘይኣኸሎሲ ንኩሉ ከባቢታት ኣውሮጳ ተኽኢሉ ድማ ንብዘሎ ዓለም ክገዝኦ ኢሉ ሰራዊት ኣልዒሉ ህዝቢ እንዳጨፍጨፈ፣ ህዝቢ እንዳጨፍጨፈ፣ ህዝቢ እንዳጨፍጨፈ፣ ህዝቢ እንዳጨፍጨፈ። እንታይ ንምውሳኽ እዩ ወደይ? ካብ ሰብ ንላዕሊ እንታይ ክትከውን ትኽእል? ትውስኽ። ንምንታይ ዝውስኽ? ብእኽልን ወይንን ናይ ፖላንድ፣ ናይ ፈረንሳይ፣ ናይ ዓዲ እንግሊዝ፣ ናይ ኩሉ ክግፍጦ እሞ ሞር ምስ በዝሓለይ ሞር ከዓ እንተተሓጎስኩ፣ ብዙሕ ከዓ እንተተሓጎስኩ ዝብል ሓሳብ እዩ። ካልእ ደለይ እንተ ስልጣን ከዓ ንጉስ ዝነበርኩ ንጉስ ነገስታት እንድሕር ኮይነ ሞር ይሕጎስ፣ ልዕሊ ኩሉ ሰብ ድማ ይኸውን ይብል። መንፈሳውያን ሰባት ከም በዓል ንጉስ ዳዊት ንመሃሮ ግና ኣብ በረኻ ጓሳ ኾንካ እውን ክትሕጎስ ትኽእል ኢኻ። ናብ ንግስነት ምስ መጻኻ ኣይኮነን። ኣብ በረኻ ኾንካ እውን መዝሙር ምስጋና ክትስውእ ትኽእል ኢኻ። መሰባጊዕ ኾንካ እውን ክትሕጎስ ትኽእል ኢኻ። ሃሌሉያ፣ ሃሌሉያ። ከምኡ ኢሉ ሂትለር ምስ ከደ ንበዓል ፈረንሳይ ጥዋዕዋዕ ምስ ኣበሎም ማእለያ ዘይብሉ ህዝቢ ጨፍጪፉ ልዕሊ 60 ሚልዮን ዝኸውን ንሱ ዘበገሶ ኩናት ልዕሊ 60 ሚልዮን ህዝቢ ጠፊኡ። እታ ጽብቕቲ ከተማ ፓሪስ ክሪኣ ኣለኒ ኢሉ ኸይዱ ብሕቡእ ብሴኪሪቲ። ኣይፍል ታወር ዝበሃል ትፈልጥዎ ሰማይ ዝጥንቁር ሓፂን ዘሎ ኣብኡ ኸይዱ ከም ቆልዓ ተሰራሲሩ ኣሕዋተይ። ተሓጒሱ። ክንደይ ደም እኳ የፍሲሱ፣ ክንደይ መንእሰያት እኳ የጨፍጪፉ። ማለያ ዘይብሉ እኳ እዩ። ንሱ ብኡ ኸይዱ ተሰራሲሩ። ኣይወዓለ ኣይሓደረ ናብዛ ሞቱ ብኽፉእ ኣማውታ ከምቲ ዝበሃል ሱሳይድ ገይሩ፣ ርእሰ ቅትለት ገይሩ። ምኽንያቱ ሓጎስ ካብ ደገ ደልይዋ። ኣይሁዳውያን ጥራይሲ 6 ሚልዮን ሰብ ጨፍጪፉ። የዕፅምቶም ቀቲሉ ከይኣኽሎስ የዕፅምቶም ንሳሙና ሰሪሖሞ። ሰብ ብእግዚኣብሔር እንተዘይተማሂሩ፣ ካብ እግዚኣብሔር እንተዘይገይሩ፣ ሓጎስ ካብ ደገ ክረኽባ ዘይገብሮ ነገር የለን። ኣብ ስልጣን ክስቀል ሚልዮን ህዝቢ እንተፍሰሰ ድምብርፅ ኣይብሎን እዩ። እቲ ካብ እግዚኣብሔር ዝተማሃረ ሰብ ግና ንጉስ ዳዊት ይምስጠካ እዩ። ንጉስ ክትኸውን ኢኻ ኢሉ በቲ ልዑል ኣምላኽ ተነጊርዎ ክነሱሲ፣ እቲ ልዑል እግዚኣብሔር ብቅድሚኡ ዝሸሞ ሰብ ከሎ ኣነ ኣይሽየምን ኢሉ። ሃሌሉያ፣ ሃሌሉያ። ብቐደመይ ሕጉስ እየ በረኻ ከለኹ። ስለዚ ንዑ ቀቲላ ኣነ ኣይኮንኩን ዝነግስ። ኩሉ ግዜ ሓጎሰይ ምሳይ ኣሎ ኣብሊፁ። ስልጣን ስለ ዝወፃኹ ኣይኮንኩን፣ ስለ ዝወሰኽኩ ኣይኮንኩን። እግዚኣብሔር ኣብሊጹ እቲ ሰናዩ ኣብ ልበይ ኣንቢርዎ እዩ። ስብሓት ንእግዚኣብሔር ይኹኖ። ሃሌሉያ። መቸም ንልብም ኣለና። ፐርሰናሊ ንልብም ኣለኹ ኢለ ይኣምን ኣነ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ሓጎስና እዩ። ብጎይታ ተሓጎሱ፣ ደጊመ ተሓጎሱ ብለኩም ህዝቢ ኣምላኽ። ክብሪ ንኣምላኽ ይኹን። ነመስግን ኢና። ግዜ እንድሕር ኣለኩም መዘምራን፣ ኣብ ልበይ ቃል ኣምላኽ እንዳንበብኩ ከለኹ ዝዘመርክዎ፣ ዝሓለፈ ሰንበት ዝዘመርኩሞ መዝሙር ኣሎ። ፍትወይ ሓለፋ ኣለካ ኢየሱሰይ፣ ዝያዳ ኣለካ። ኢየሱሰይ ዝያዳ ኣለካ፣ ዝያዳ ሓጎስ፣ ዝያዳ ሰላም። ሃሌሉያ። ነመስግን እስኪ። መንፈስ ምስጋና፣ መንፈስ ምስጋና፣ ካብ ልቢ ዝነቅል ምስጋና። ኢየሱሰይ ሓለፋ ኣለካ። ካብ 10,000 ጻዕዳን ቀይሕን ትበልጽ ኢኻ። ኢየሱሰይ ሓለፋ ኣለካ እስኪ በልዎ፣ ድረሱሉ እስኪ፣ ተቓነዩሉ እስኪ፣ ንቃነየሉ እስኪ ኣሕዋተይ፣ ንባርኮ እስኪ ንእግዚኣብሔር ኣምላኽና። ሃሌሉያ። ኢየሱሰይ ሓለፋ ኣለካ፣ ጎይታዬ ሓለፋ ኣለካ። ካብ 10,000 ጻዕዳን ቀይሕን ትበልጽ ኢኻ። ካብ እኽልን ወይንን ትበልጽ ኢኻ። ካብ ስልጣን ክብርን ናይ ዓለም ትበልጽ ኢኻ። ንስኻ ናይ ዘላለም ህይወት ቃል ኣለካ ኢየሱሰይ። ንዓኻ ካብ ረኸብኩ ይኣኽለኒ፣ ንዓኻ ካብ ረኸብኩ ይኣኽለኒ፣ ኩሉን ብኹሉን ትኾነለይ ኢኻ። ኢየሱስ ንስኻ ካብ ኩሉ ትበልጽ ኢኻ። እስኪ ቃንይሉ፣ እስኪ ዘምርሉ፣ እስኪ ባርኽዎ፣ እስኪ ወድስዎ ንኣምላኽናን ንጎይታናን ንመድሓኒናን። ካብ እኽልን ወይንን ንሰብከ ንብዘላ ዓለም ረቢሑ ነፍሱ እንተጥፈየ እንታይ ይጠቕማ? ኢየሱስ ግና፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ስምካ ዝፈስስ ቅብኢ ኣለዎ፣ ውቃበኻ እውን ውሎ መሳጢ፣ ቅብእኻ ሙሽቶ ኣለዎ። ኩሉ ግዜ ነዚ ነፍሰይ ትደልዮ ፍትወይ፣ ፍትወይ ሓለፍ ኣሎካ፣ ፍትወይ ሓለፍ ኣሎካ፣ የሱሰይ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ፍትወይ፣ ፍትወይ ሓለፍ ኣሎካ፣ ፍትወይ ሓለፍ ኣሎካ፣ የሱሰይ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፍ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ። ኦ ሃሌሉያ፣ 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 ኦ ሃሌሉያ፣ ኦ ሃሌሉያ፣ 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 ሃሌሉያ። ፍትወይ፣ ፍትወይ ሓለፍ ኣሎካ፣ ፍትወይ ሓለፋ ኣሎካ የሱሰይ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ፍትወይ፣ ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ የሱሰይ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ፣ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ዝያዳ ኣሎካ። ኦ ሃሌሉያ፣ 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 ኦ ሃሌሉያ፣ ኦ ሃሌሉያ፣ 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 ኦ ሃሌሉያ፣ ኦ ሃሌሉያ፣ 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 ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለ ዝጸናሓና ናይ እግዚኣብሔር ቃል ግዜ ንኣምላኽ ስብሓት ይኹኖ። እስከ እግዚኣብሔር ይባርካ ንበሎ ንተሸ። ጎይታ የሱስ ክርስቶስ ይባርካ፣ ዘለካ የብዝሓልካ። ሃሌሉያ። ክብሪ ንጎይታ ይኹን። ምናልባት ግን ኣብ መንጎና ጎይታ ዘይተቐበለ ሰብ እንተሎ፣ ኣምላኽ ይመስገን፣ መይቱ ናበይ ከም ዝኸይድ ዘይፈልጥ፣ ሃሌሉያ፣ እንተሎ ኣብ መንጎና፣ እዚ ብሩኽ ጎይታ ይዕድመካ ኣሎ ሓወይ፣ ይዕድመኪ ኣሎ ሓፍተይ። ኣምላኽ ይመስገን። ንጎይታ የሱስ ክርስቶስ ከም ግሊ መድሓኒኡ ዘይተቐበሎ፣ መይቱ ናበይ ከም ዝኸይድ ዘይፈልጥ እንተሎ፣ እታ መዓልቲ ምድሓን ሕጂ እያ ይብል ናይ እግዚኣብሔር ቃል። ካብዚ ምስ ወጸኻ እንታይ ከም ትኸውን፣ እንታይ ከም ትኾኒ ኣይትፈልጥን። እግዚኣብሔር ግን ዕድመ፣ እግዚኣብሔር ግን ግዜ፣ እግዚኣብሔር ግን ዕድል ይሂብካ፣ ሂብና ኣሎ። ኣምላኽ ይመስገን። ስለዚ ምናልባት እንተሎ የእዳው የልዕል እሞኒ ክንጽሊ ጥራይ ኢና። ኣምላኽ ይመስገን። ጎይታ ዘይተቐበለ እንተሎ፣ ከም ግሊ መድሓኒኡ ዘይተቐበለ ኣብ መንጎና፣ ዕድለኛ እዩ። ኣምላኽ ይመስገን፣ እታ መዓልቲ ምድሓን ሕጂ ስለ ዝኾነት። እሺ፣ ኩልና ብጎይታ ኢና ማለት እዩ። ይርኢ ኣለኹን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ረዲእና፣ ከምዚ ኢልና ቃል ኣምላኽ ሃዲእና ክንሰምዕ፣ ንኣምላኽ ከኣ ክነምልኽ፣ እዚ ብጣዕሚ ዓቢ ዕድል እዩ። ኣምላኽ ይመስገን። ክብሪ ንጎይታ ይኹን። ስለዚ እግዚኣብሔር ኣብ መንጎ ህዝቡ ዝርከብ ኣምላኽ እዩ። ስለዚ ኩልና ከኣ ናብ ቤት እግዚኣብሔር ክንመጽእ ከለና ሓደ ዕላማ ኣለና፣ ናይ ሓባር ዕላማ። ኣምላኽ ይመስገን። እንታይ ንምግባር? ንኣምላኽ ንምምላኽ። ኣምላኽ ይመስገን። ንእግዚኣብሔር ንምስጋድ፣ ንእግዚኣብሔር ንምምላኽ፣ ቃሉ ከኣ ንምስማዕ መጺና። ክብሪ ንጎይታ ይኹን። ስለዚ ነፍሲ ወከፍና እንቋዕ ብሰላም ብደሓን ናብ ቤት እግዚኣብሔር መጻና። ኣምላኽ ይመስገን። ኣምላኽ ከኣ ብቃሉ ተዛሪብና ኣሎ። የሱስ ክርስቶስ ጎይታ እዩ። ናብቲ ናይ ድራር ጎይታ ግዜ ንምሕላፍ ኣምላኽ ይመስገን ቃል ኣምላኽ ኣንቢብና ናብኡ ክንቅጽል ክንሓልፍ ኢና። እግዚኣብሔር ይመስገን። ሃሌሉያ። እስከ ኩሉና ቃል ኣምላኽ ኣብ ወንጌል ማቴዎስ 26 ዘሎ ሓሳብ ካብ 26 ክሳብ 30 ብሓባር ክነንብቦ ኢና። ጸሊና ኸኣ ናብቲ ድራር ጎይታ ክንሓልፍ ኢና። ወንጌል ማቴዎስ ምዕራፍ 26 ካብ ቁጽሪ 26 ዘሎ ሓሳብ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ጽዋእ ኣልዒሉ ኣመስጊኑ ድማ ከምዚ በለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ" ኢሉ ናይ እግዚኣብሔር ቃል ይነግረና። ኣምላኽ ይመስገን። ስለዚ እቲ ምስጢር ኣምላኽ ይመስገን ብዙሕ እኳ እንተኾነ፣ እቲ ዝርድኣና ግን ድራር ጎይታ ክንወስድ ከለና ንጎይታ ኢና ንዝክር። ከምዚ ቃል እግዚኣብሔር ክብለና ጸንሐ፣ ጎይታ ዝገበረልና፣ ጎይታ ዝኸፈለልና ኣምላኽ ይመስገን። ብኡ ድማ እቲ ናትና ሓላፍነት ድማ እግዚኣብሔር ይባረኽ፣ ንብዙሓት ንወንጌል ክንነግር፣ ነቲ ጣዕሚ ናይ ሓቂ ድማ ከነሽርፍ ከኣ ናይ እግዚኣብሔር ግዴታ ከም ዘለና ከኣ ንዝክር ማለት እዩ። ኣምላኽ ይመስገን። ስለዚ እስከ ኩልና ነዚ ነገር እዚ እናሓሰብና ኣምላኽ ይመስገን፣ ብሓቂ ንነፍሲ ወከፍና እዩ ጎይታ መይቱ ማለት ብግልና ንዓይ እዩ ጎይታ መይቱለይ እንዳልና ስለቲ እተገብረልና ድማ እናመስገና ኣምላኽ ይመስገን። ድራር ጎይታ ድማ ብምስጋና ኢና ንወስዶ። ኣምላኽ ይመስገን። ዝተገብረልና እናዘከርና፣ እተዋዕለልና ውዕለት እናዘከርና፣ ጎይታ እተገርፈልና ምግራፍ እናዘከርና፣ ዝኸፈለልና ዋጋ እናዘከርና፣ ድሃበና ሰላም እናዘከርና፣ ድሃበና ሓላፍነት እውን እናዘከርና ኣምላኽ ይመስገን ብምስጋና ንድራር ጎይታ ንወስድ። እግዚኣብሔር ይባረኽ። ሃለሉያ። ሃለሉያ። እስኪ ኣሕዋተይ ንጎይታ ነመስግኖ። ሃለሉያ። ከምዚ ክንዝምሮ ዝጸናሕናሲ በቃ ሓለፋ ኣለካ። ካብ ኩሉ፣ ካብ እኽሊ ወይኒ ኣምላኽ ይመስገን፣ ካብዚ ኣብዚ ናይዚ ዓለም እዚ ዘሎ ሃብትን ክብረትን ዝበለጸ ኣምላኽ ይመስገን፣ ንሱ ኣብ ህይወትና ከም ዘሎ እናሓሰብና ኣምላኽ ይመስገን። ክንእመኖ ዘለና ነገር እውን እንተሎ ኣምላኽ ይመስገን፣ ክንኮኖ ዘይግብኣና ነገር ዝኾንናዮ እንተሎ እውን ንጎይታ ኣምላኽ ይመስገን። ሃለሉያ። እሱ እውን እናተኣመንና ንድኹም ሓይሊ ዝህብ ንስኑፍ ከዓ ብርታዐ ዝውስኽ ጎይታ ኣብ መንጎና ስለ ዘሎ፣ በዓል ምሉእ ጸጋ ዝኾነ ጎይታ ስለ ዘሎ ኣምላኽ ይመስገን። ሃለሉያ። ንኹሉና ጸጋ ድህብ፣ ሓይሊ ዝህብ፣ ብርታዐ ዝህብ ኣምላኽ ይመስገን። ዝወደቑ ዘልዕል፣ ዝወደቑ ዘልዕል፣ ዝጠፍኡ ድማ ዝመልስ፣ ድሓዘኑ ኸዓ ዘጸናንዕ ጎይታ ኣምላኽ ይመስገን። ሃለሉያ። ነዚ እናዘከርና፣ ሃለሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ሳላቲ ሓለፋ ዘለዎ ምሕረትካ፣ ፍቕርኻ፣ እግዚኣብሔር ፍቕርኻ ብግብሪ ገሊጽካልና፣ ኣድሒንካና፣ እግዚኣብሔር ኣምሊጥካና፣ ካብቲ ናይ ዘለኣለም ቁጥዓ ኣውጺኻና፣ እግዚኣብሔር ውሉድካ ድማ ጌርካና። ስለዚ በዚ መዓልቲ እዚ ኣዚና ነመስግነካ ኣለና። ዝተገብረልና ነገር እናዘከርና እግዚኣብሔር ክብሪ ንበካ ኣለና። ብሓቂ እቲ ክቡር ዝኾነ ጎይታ ኣብ መስቀል ዝኸፈሎ ዋጋ እናሓሰብና ክብሪ ንበካ ኣለና። ዋጋና ክቡር ምዃኑ እግዚኣብሔር እናሓሰብና ልዕል ነብለካ ኣለና። ከምዚ ኢልና እውን እግዚኣብሔር ከም ሕብረት ብሓባር ነቲ ቅዱስ ዝኾነ ስርዓት ክንፍጽም ከኣ ዕድል ስለ ዝሃብካና እግዚኣብሔር፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ከም ዝበለ ቃልካ ጎይታ፣ ሳላ ኣብ ቤትካ ምህላውና፣ ሳላ ናትካ ምዃንና እግዚኣብሔር ተኻፈልቲ እውን ናይዚ ነገር እዚ ኮይንና ኣለና እሞ ክብሪ ንህበካ ኣለና ጎይታ። ሕጂ ድማ ንነፍሲ ወከፍና እግዚኣብሔር ክትረድኣና፣ ብምርዳእ ክንወስዶ እግዚኣብሔር፣ ብምስትውዓል ክንወስዶ እግዚኣብሔር፣ ንዓኻ እናዘከርና ክንወስዶ ክንክእል ጎይታ ክትድግፈና ጎይታ ንጽሊ ኣለና። እግዚኣብሔር ነዚ ተቐሪቡ ዘሎ እንጌራን ወይንን ከኣ እግዚኣብሔር ብስምካ ንባርኾ ኣለና። እግዚኣብሔር ብጎይታ ብየሱስ ስም ተኻፊልና እውን እግዚኣብሔር ኣቦ ከም ዝግባእ ሕብረትና ክጸንዕ፣ ከም ዝግባእ ጻውዒትና ክነጽንዕ እግዚኣብሔር፣ ከም ዝግባእ እግዚኣብሔር ኣምላኽ ኩሉ ግዜ ንዓኻ እናዘከርና ክንነብር ክትረድኣና ከኣ ጎይታ ንጽሊ ኣለና። ግዜና፣ ሰዓትና፣ እምሮና፣ ሓሳብና ኩሉ ንስኻ ሕለፎ ብጎይታ ብየሱስ ስም፣ ኣሜን። ክብሪ ንኣምላኽ ይኹን። ሽማግለታት ናብዚ ቅድሚት ክወጽኦም ክዕድልና እዮም። ብተኻእለና መጠን ኩልና ደው ኢልና እንተወሰድናዮ ጽቡቕ ማለት እዩ። ብሓባር ብፍላይ ከኣ እቶም ንወስድ ደው እንተበልና፣ እቶም ዘይንወስድ ከኣ ዘይንወስድ እንተለና ከኣ ኮፍ እንተበልና ጽቡቕ እዩ። እግዚኣብሔር ይመስገን። መን እዩ ዝወስዶ እንተኢልና ከኣ እቲ ብጎይታ ዝኣምን፣ የሱስ ክርስቶስ ደሙ ከም ዘፍሰሰሉ ዝኣመነ ሰብ እዩ ነዚ ቅዱስ ዝኾነ ስርዓት እዚ ዝወስዶ እሞኒ ጎይታ ምቕባል ይቕድም። ኣምላኽ ይመስገን። ካብ ነዚ ስርዓት እዚ ምቕዳም ጎይታ ምቕዳም ይሓይሽ። ኣምላኽ ይባረኽ። ስለዚ ጎይታ ዘይተቐበለ ነዚ እንተዘይወሰዶ ይምረጽ። ጎይታ ተቐበልና ግና ኣምላኽ ይመስገን ንጎይታ እንዳዘከርና ንወስዶ። ክብሪ ንጎይታ ይኹን። ኣብ መወዳእታ ኣምላኽ ይመስገን ሓፍትና ሳባ እውን ሓፍታ ተጎዲኣታ ስለ ዘላ ከምቲ ኩሉ ግዜ እንገብሮ ኣብዛ ናይ ሕብረት ግዜ ንምጽንናዓ ብሓባር ክንኣቱ ኢና፣ ክንሓልፍ ኢና። ስለዚ ብሓባር ከኣ ሰላም ክንብላ ኢና። መዘምራን ሳባ መዘምራን ማለት እዩ። ሓፍታ ተጎዲኣ ወይ ከኣ ናብ ጎይታ ከይዳ ኣላ ይገልጽ። ኣምላኽ ይመስገን። ስለዚ ንሓፍትና ክነጸናንዕ ከኣ ኣብቲ ናይ ሕብረት ግዜ ክንርከብ ኢና። ብዝተረፈ ኩልና በቲ ኣምላኽ ዝሃበና ጸጋ፣ በቲ ኣምላኽ ዝሃበና ዕድመ፣ በቲ ኣምላኽ ዝሃበና ሕብረት፣ ኣብቲ ኣምላኽ ዝሃበና ንኣምላኽ ክነገልግልን ናብ ቤት እግዚኣብሔር ድማ ብግዜና ክንመጽእን ቤተ ክርስቲያን ከኣ ሓደራ ትብል ማለት እዩ። እግዚኣብሔር ይባርኩም። ኣመስጊና ንኣምላኽ ክንውድእ ኢና። ሃሌሉያ። ክብሪ ንኣምላኽ ይኹን። ሓይሊ ከም ተወሰኸ ሰብ ኣምላኽ ይመስገን። ጸጋ ከም ተወሰኸ ሰብ፣ ኣምላኽ ዕድመንን ጥዕናን ሓይልን ከም ዝሃቦ ሰብ ኮይንና ክንወጽእ ካብ ቤት እግዚኣብሔር ኣምላኽ ይመስገን። እዚ እዩ እቲ ጻውዒትና። ክብሪ ንጎይታ ይኹን። እስከ ንኣምላኽ ነመስግኖ። ኣምላኽ ይመስገን። ኣብ ቤት እግዚኣብሔር ምውዓል በረኸት ኣለዎ፣ ህይወት ኣለዎ። ኣምላኽ ይመስገን። ሃለሉያ። እስከ ንጎይታ ነመስግን ኣሕዋተይ፣ ነፍሲ ወከፍና። ክብሪ ንጎይታ ይኹን። ጎይታ ስለ ዝረድኣና። ሓሲብካ መቸስ ኣይትመጽእን ኢኻ፣ እግዚኣብሔር ሓይሊ እንተዘይሂብካ። ሃለሉያ። እግዚኣብሔር ነገራትካ ተዘይሓሊፍዎ። ስለዚ ኣምላኽ ስለ ዝረድኣና ነፍሲ ወከፍና ኣብ ቤት ኣምላኽ ኣለና። ኣምላኽ ይመስገን። ንኣምላኽ ኣምሊኽና፣ ቃሉ ሰሚዕና፣ ኣምላኽ ይመስገን። እቲ ቅዱስ ስርዓት ድማ ተኻፊልና ንኸይድ ኣለና። እግዚኣብሔር ይባረኽ። በዚ ድማ ልብና ክሕጎስ፣ በዚ ድማ ልብና ባህ ክብሎ ግቡእ እዩ። እግዚኣብሔር ይመስገን። ሃለሉያ። እግዚኣብሔር ኣቦና፣ ኣዚና ሕጂ እውን ነመስግነካ ኣለና። ከምዚ ኢልና እግዚኣብሔር ብዓቢ ጭፍራ እቲ ቅዱስ ስርዓትካ ክንወስድ፣ ከምዚ ኢልና እውን ንዓኻ ከነምልኸካ ዕድል ስለ ዝሃብካና እግዚኣብሔር ክብሪ ንበካ ኣለና። ጎይታ፣ በዚ ሰዓት እዚ ድማ እግዚኣብሔር ኣምላኸይ ክትረድኣና፣ ክትድግፈና፣ ጸጋኻን ሓይልኻን ድማ ኣብ ህዝብኻ እንደገና ክበዝሕ፣ እንደገና እግዚኣብሔር ኣምላኽ ክገዝእ ብጎይታ ብየሱስ ስም ክንገዝእ ኣብዚ ከተማ፣ ክንገዝእ ኣብዚ ሃገር፣ ክንገዝእ ኣብ ኣየራትና፣ ክንገዝእ ኣብ ከባቢና ጎይታ፣ ጸጋኻ ኣብ ህዝብኻ ክበዝሕ ጎይታ ይጽሊ ኣለኹ። ጻድቕ ከም ሽደን ኣንበሳ ይተብዕ፣ ረሲኣን ግና ዝሰጎም ዘይብሎም ይሃድሙ ከም ዝበለ ቃልካ እግዚኣብሔር፣ ሓደ እኳ ዝፈርህ ኣይሃሎ ኣብ መንጎና፣ ሓደ እኳ ዝሻቕል ኣይሃሎ ኣብ መንጎና፣ ሓደ እኳ ዝሽገር ኣይሃሎ ኣብ መንጎና፣ ሓደ እኳ እግዚኣብሔር ኣምላኸይ ዝጎደለ ኣይሃሎ ኣብ መንጎና ጎይታ። ብጎይታ ብየሱስ ስም ኣብ ህዝብኻ ግና ሓይሊ ክሕደስ ጎይታ ይጽሊ ኣለኹ። ድኹማትና ክብርትዑ ጎይታ ንጽሊ ኣለና። ሕሙማትና ክፍወሱ ጎይታ ንጽሊ ኣለና። ጥፉኣትና በኢየሱስ ስም ናብ ቤት እግዚኣብሔር ክምለሱ ጎይታ ንጽሊ ኣለና። ብጎይታ ብኢየሱስ ስም ህዝብኻ እግዚኣብሔር ይሓይል ይበርትዕ። ኣምላኽ ንህዝቡ ይባርኾ ከም ዝበለ ቃልካ እግዚኣብሔር፣ ህዝብኻ ብሓይሊ ይባረኽ፣ ህዝብኻ ብሰላም ይባረኽ፣ ህዝብኻ ኣብ ምእታዉ ኣብ ምውጽኡ እግዚኣብሔር ብኣኻ ይኹን ምንባሩ እግዚኣብሔር እብል ኣለኹ። እግዚኣብሔር ይባርኩም። ሰሙንኩም ብሩኽ እዩ። ምእታውኩም ምውጻእኩም ብሩኽ እዩ። ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ሰላም ኣብ ምእታውኩም ኣብ ምውጻእኩም ይግዛእ። ብጎይታ ብኢየሱስ ስም ኣሜን። እግዚኣብሔር።